የባህር በርና የግዛት አንድነት ጥያቄ መናዱ ቀዳሚው ነው። የመንግስታት የተፈጥሮ ባህሪ ነው ከሚባለው የግዛት አንድነትን የመጠበቅ እንቅስቃሴ በተቃርኖ የቆመው የህወሓት ቡድን ድርጊት ከህወሓት ውጪ ማንም ሊፈጽመው የሚችል አይደለም። የኢትዮጵያ የባህር በር ጉዳይ የትውልዶች ሉዓላዊነትና የኢኮኖሚ ህልውናን የፈተነ ጥልቅ የጂኦፖለቲካ ቁስል ነው። ሜጀር ጀነራል አበበ ተክለ ሃይማኖት ካሳይ ኢትዮጵያ ሶቨሬን ራይት ኦፍ አክሰስ ቱ ዘ ሲ አንደር ኢንተርናሽናል ሎ በሚል ርዕስ ያጠኑት የምሁራን ተልዕኮ ተሸክመው አገራችንን ሲያደሙ ኖረዋል። እነሱ አልበቃ ብሏቸው ዛሬም አይን ባወጣ ባንዳነት ከጠላት ጋር እየሰሩ አገራቸው ብትፈርስ ግድ በማይሰጣቸው ደረጃ ተረባርበዋል። የፖለቲካ ጥያቄና የህልውና አደጋ አለብን የሚል ጭምብል ለብሰው የጠላትን ብሔራዊ ጥቅም ከም ትሪእዎ ዘለኹም ብልጽግና ኣብ መዓልቲ ቁፅሪ የብሉን ሓደ 5 ቪድዮ ጥራይ ከም ዝቐሪቦም ላይ ያለው ቲም ናተይ ናብ ኤርትራ ዘተኮረ ናብ ባሕሪ ናይ ኤርትራ ዘተኮረ ኣብ ደገ ባሕሪ እናተባህለ ነቶም ንኤርትራ ሕጂ ብ34 ነጥብታት ክኸስዋ ኢኻ ትርኢ ፃዕቂ ናይቲ ቀይሕ ባሕሪ ድማ ጉዳይ ናይ ቀይሕ ባሕሪ ኣብ ዝለዓለ ደረጃ ኣጀንዳ ናይ ዓለም ደይቡ ስለ ዘሎ ንሳቶም ድማ ብውሽጦም ነዚ ኩነታት እዚ ነዚ መድረክ ተፈጢሩ ዘሎ ዓብይ ኣጀንዳ ብምፍጣር ናብኡ ገጽና ክንልግቦ እንተኽኢልና ገለ ነገር ክንረክብ ንኽእል ኢና ወይ እውን ገለ ቆላሕታስ ክንረክብ ንኽእል ኢና ዝብል ኩነታት ኢና ንርኢ ዘለና። ስለዚ ነቲ ናይ ቀይሕ ባሕሪ ዘሎ ሓያል ዝኾነ ክርፍስ እዞም ስሱዓት ዘይመሰቦም ዝጥምቱ ነዚ ብሉፅ ባሕሪ ናይ ምስሊ ናይ ባሕርና ናይ ደሴታትና እዮም ናብቲ ናቶም ስክሪን ናምፁ ዝዛረቡ ዘለዉ ናብ ደገ ባሕሪ ክብሉ ከለዉ ሳጓያ ኤርትራ ንምባል ስለ ዘሰክፎም እዩ። It's all about Eritrea. ስለዚ እዚ ከም ሓደ ዓብይ ኣገዳሲ ኣርእስቲ ጌርና ክንሪኦ ኣለና። ስለምንታይ ክንድዚ ረስኒ ሓዲርዎም ከም ዘሎ ክነግረኩም እየ። There is a very good reason for it. ምክንያቱ ኣብ ቀርኒ ኣፍሪካ ዓብይ ለውጢ ይካየድ ስለ ዘሎ ብፍላይ ድማ ኣብ ቀይሕ ባሕሪ ከቢድ ዝኾነ መድረክ ተፈጢሩ ስለ ዘሎ እዩ። Let me shift now ቅልጥፍ ኢልና ኣብቲ ዓበይቲ ስእልታት ዝግበር ዘሎ መጀመርያ ብግብፂ ክንጅምር ኢና ሎሚ ግብፂ ለንቀነ ሓደ ዓብይ ብድሆ ወሪድዋ ኣሎ እቲ ብድሆቲ ድማ ምስ ቀይሕ ባሕሪ ዓብ ምትእስሳር ኣለዎ። Iran struck Egypt for the first time during this war. Well, Egypt is now the crosshairs and Cairo is being very careful about what it says. Egyptian authorities have confirmed that a drone caused a fire on 2 ships at the port of Damietta yesterday. They're not saying who did it. The cabinet statement noted that investigations are ongoing and that authorities are taking necessary measures to ከምዚ ትሪእዎ ዘለኹም ኣብ ግብፂ ሓደ ኣገዳሲ መጥቃዕቲ ተኻይድሎ ሚድያ ናይ እስራኤል ከመይ ገይሩ ሪፖርት ከም ዝገብረሉ ዘሎ የርእየኩም ኣለኹ። እስራኤላውያን ስፔሻል ኬዝ ገይሮም እዮም ሪፖርት ዝገብርሉ ዘለዉ እዚ ጉዳይ እዚ ብዓብዩ ኣብዚ ክዛረቡ ከለዉ ኢራን ከም ዝገበረቶ እዮም ገምጋም ዝህቡ ሚድያ ናይ እስራኤል። ሓደ በሉለይ እቲ ሓቂ ግን ቀስ ብቐስ ይገሃዝ ስለ ዘሎ ይደምፃልኩም። ዋላ እቲ ናይ ብልፅግና ሚድያ ካብ ኢራን ወይ እውን ካብ ሑቲ ዝመፀ ክኸውን ከም ዝኽእል ተነጊሩ እዮም ኣተንቢሆም ነይሮም ነዚ ቀልጢፎም ሪፖርት ይገብርዎ ነይሮም። ምክንያቱ ስቃይ ናይ ግብፂ ሓጎስ ኮይኑ ስለ ዝስምዖም ነቶም ብልፅግና ማለት እዩ። ናው ኢራን መልሲ ሂባ ኣላ። This is very important. Have seen the war widen, this time to Egypt, where a drone hit the port of Damietta, setting 2 ships there on fire. It's the first time that country has been targeted in the war. No one has claimed responsibility, and today Iran's foreign ministry urged vigilance against what it called false flag operations designed to undermine regional peace. The foreign minister also warned Cyprus and Bulgaria against allowing the U.S. to use their bases to launch attacks on Iran and regional ከምዚ ትሪእዎ ዘለኹም እቲ መጥቃዕቲ ዝተኻየደሉ ኣብ ወደባዊ ከተማ ናብ ማእከላይ ባሕሪ ዝጥምት ወገን እዩ። ናብ ቀይ ባሕሪ ዝጥምት ኣይኮነን። ዳርጋ እቲ ምዕራባዊ ሚድያ በተደጋጋሚ እንታይ ክብል ይፈትን ብፍላይ ናይ እስራኤል ድማ ተቐላጢፎም እዚ ርዱ እዩ ናይ ኢራን ክኸውን ከም ዝኽእል ኢራን ወይ ሑቲ እዮም ገይሮም ኣለዉ ዝብል ስፔኩሌሽን ክገብሩ ጀሚሮም። ባት ኢራናውያን they are very smart ህድእ ኢሎም ከይተሃወኹ ነቲ ኩነታት መልሲ ሂቦምሉ። ትዊተር እንታይ ኢሎም ፅሒፎም ከንሪአኩም ኢና ድሕሪኡ መረጋገፂ ድማ ክበኩም እየ። ኢራን ሚኒስትር ጉዳያት ወፃኢ ናቶም ኣባስ ኣራኪ ይመስለኒ እንታይ ኢሉ መሊሱ መስለኩም? ኣራቂ ከይከውን ከማን ኣባስ ሰይድ ኣባስ ኣራኪ ከይከውን ኣብዚ ምዕራባዊ ዓለም ግን ኣራኪ ተባሂሉ እዩ ዝንበብ። ቀፂልና እንታይ ይብላ ኣሎ? Egypt is an important friend and partner in the region. ግብፂ ኣገዳሲ መሓዛን ነዛ መልሲ እዚኣ ከይሰማዕኩም ከለኹም ርእቶታት ዝተዋህበ መክበኩም
because I want to connect those dots. كنمنتاي صلوا كلهم كم زخل هذا نزل كنتات بقرب هذا كاتل زبالوس كسمو. Look, I truly believe it's Iran that struck those LNG ships. The New York Times put out a story as well, put out a report. No. don't think Oh, come so? on. Dude, It's a false flag. please. It says Israel did it. It was an Israeli. Why would Iran do it? So I think Iran did it to send a warning to the US that if they keep doing what they're doing right now with the economic blockade or striking, not striking, Iran will expand the war to start striking American assets outside the Persian Gulf. That means American ships could reach them anywhere in the world. No, that's stupid. You strike the American assets that can harm you. You go after the American bombers. You go after the American refuelers. You go after the actual military. He's very بعد ليري جونسون مهلاوه ما بعلم أبزوان زي مخا ميديا مهلاوه نبي حكي يا قداسي ناي CIA international analysts زنبريو انتهي زبل زلو إيران هيكونوا تنهريمات إيران كتحرم أي تخليها let me show you the map كارتاي زيادة ما برز بكا now مجمريا أتي نريو زلنا where تا خالتي أوكي زين أنت بوتا تطريون إيران مس أمريكا أبكبيت تخونه كينات الله وش ما تحرموس كينات الله نا أمريكا سراوي دما بعبيو أبزي عربيان سيز بالمعت مراقب الله نكينات دالين زلوا أوكي تنكرات الله أبو أبيزات ناي عرب دما معت نجرات وريد الله تحرمو زخول نكينات تقلقل زخول نزخول له قديفهم أبودا بنا يجبت زلوا ندارز مال مركب نا أمريكا مهرام أنت هاي تقمر له what is the value for it جي راشناليوم إيران راشناليوم إيران زقبروا كله استراتيجيكاوي علامة زلوا مخانو أبز حلف حمش ورحي بروف جرام الله سلزي نزبوت هذا هريم زلوا منيلو إسرائيل هريمات نجيبس كم يركع أنصار إيران تسلفوا وينتقص كسا كفلت سلزلي إسرائيل هريم مكون زخولي بلالله because إيران ما exact لهم يلا فولس فلاجيزي نجيبسي نحنا نجيبس ملس ناي إيران ملسك باكميج أبزيها تا perfect sense تبقى مالتي and this is why our media is important نقول connect نقبل سلنا فتن Egypt is important friend and a partner in the region and its security is of utmost importance to us we must all be vigilant against Israeli plots and false flag operations designed to undermine regional peace the threat is clear mutual and fearful of Muslim solidarity ስለዚህ ግብፂ መሓዛና ሃገርያ ኣገዳሲ ፓርትነርያ ኣብዚ ጉዳይ እዚ ድማ ብዲፕሎማሲ ሰላም ክፍጠር ትፅዕር ዘላ ሃገር እያ ናይ ግብፂ ሴኪሪቲ ኣዝዩ ኣገዳሲ ንዓና ኢሉ ስለዚ መን ክገብሮ ከም ዝኽእል ፍሉጥ እዩ እስራኤል ፖሊስ ፍላግ ነዚ ነገር እዚ ኢራን ከም ዝገበረቶ ጌርካ ፅርዒ ንምፍጣር ክትጥቀመሉ ከም ትኽእል ምጥንቃቕ የድሊ እቲ ዕላማ ንፁር እዩ እስራኤል እንታይ ክትገብር ከም ትደሊ ኣብ መንጎና ፍልልይ ምፍጣር ኣብ መንጎ ናይ እስላም ሃገራት ዘሎ ዝምድናታት ምብታኽ ንሓትሕድና ክንጠማመት ምኽኣል ንሓትሕድና ክንተራረብ ምኽኣል ቀንዲ ኣጀንዳኦም ስለ ዝኾነ እዚ ነገር እዚ ንምርድኡ ከቢድ ኣይመስለንን ኢሉ ሕልፍ እናበለ መልሲ ይቡላ ማለት እዩ ልክዕ ከምታ ክብላ ፀንሐ ላሪ ጆንሰን ድማ ኤግዛክትሊ እስራኤል ኖ ኢራን ንግብፂ ክንዲዚ ርሕቀት ከይዳ ወላ ሓደ ስትራቴጂካዊ ቫልዩ ንዘይብሉ ዕላማ ስትራቴጂካዊ ቫልዩ ማለት ንጆርዳን ትሃርም ኣላ ኣብ ጆርዳን ንውግእ ተዳልዩ ዘሎ ነፈርቲ ዲፖ ናይ ኤር ዲፈንስ ከምኡውን ንእስራኤል ክሃርሙ እንድሕሪ ኮይኖም ኣብኡ ዘሎ ኤር ዲፈንስ ቴክኖሎጂ ኩሉ ንዑ ምፅልማት ማለት ንኩና ኣገዳሲ እዩ ኣብ ስዑድያ ዘሎ ቤዛት ኣብ ባሕሬን ዘሎ ኣብ ኩዌት ዘሎ ኣብ ኢማራት ዘሎ ነዚታት እንተሃድምካ ነቲ ኩናት ኣብ ልዕሊኻ ዘሎ ዓብይ ምጉዳል ወይ እውን ነፀላይኻ ዓብ ምድኻም ትፈጥረሉ ኣለኻ ፅሪ ኢልካ ከይድካ ኣብ ግብፂ ዘሎ ዕላማ ምህራም ግን ወላ ሓደ ስትራቴጂካዊ ቫልዩ የብሉን እዮም ዝብሉና ዘለዉ ንስኻትኩም በዛ ነብስኹም መን ክሃርም ኢልኩም ትግምቱ ሓደ ግብፃዊ ኮመንቴተር እንታይ ክብል ሰሚዐዮ እዚ ጉዳይ እዚ ናይ መን ድሮን ሃሪማታ ወይ እውን ብኸመይ ተሃሪማታ ዝብል ሕቶ ጥራይ ደይኮነ ክዝረብ ዘለዎ ኢሉ ኣብዚኣ እታ ካርታ ናይ ሲኤንኤን ክበልፀኩም ኣብዛ ጉዳይ እዚኣ መን ሃሪምና ጥራይ ኮነን ክንጥምድ ኣለና ኢሉ ኣብ ውሽጢ እቲ ቦታ ኮይኑ ረቂቕ ዝኾነ ስላያዊ ሓበሬታ ዘለዎ ኤግዛክትሊ ምንቅስቃሳት ናይቲ ኩነታት ርዩ ሪል ታይም ሓበሬታ ዝህቦም ዝነበረ ነታ ድሮን ድማ ኤግዛክትሊ ኣበናይ ኩነታት ንኻለ ከይጎድአት ነታ ናይ ኣሜሪካ ጥራይ ንክትሃርም ዝሕብር ዝነበረ ሰብ ነይሩ መን እዩ ንሱ እንታዋይ ዓይነት ሓይሊ ክንዲዚ ዓይነት ፅልዋ ክህልዎ ዝኽእል ኢልካ ምሕታት እዩ ዝበለፀ መልሲ ከምፃልካ ዝኽእል ኢሉ ሓደ ግብፃዊ ጋዜጠኛን ዓብይ ኮመንቴተርን እዩ ስለዚ እቲ ዘረባ
ናብ ኢራን ዝኸይድ ጉዳይ ኣይኮነን ስለዚ ጉዳይና ኣከባቢና እዩ ዘሎ ኣብ ውሽጥና ስለያ ዘለዎ ንውሽጥና ክቆፃፀር ዝኽእል ዓቕሚ እስራኤል ማለት እዩ ብተዘዋወሪ እስራኤል ኣብ ውሽጢ ግብፂ መዓት ስለያ ከም ዘለዎን ነቲ መንግስቲ ውሽጡ ውሻጡኡ ትጉርጉሮ ከም ዝኾነ እዩ ዝነገር ስለዚ ኣገይ ኣብዚ ጉዳይ እዚ ውሽጣዊ ፀገም መጀመርያ ፅሩይ ኢንቨስቲጌሽን መካየዲ ከድልየና መን ይሃሪምና ስለምንታይ ሃሪምና ንዝብል ቀድሚ ምላስና ኢሎም ከምኡ ኢሎም ይዘራረቡ ኣለዉ ስለዚ ግብፂ ታርጌት ኮይናላ እቲ ኩነታት ድማ ኢራን ነቲ ኩናት ተስፍሐላ ዝብል ኣጀንዳ ሃገራት እስላም ሃገራት ዓረብ ኣንጻር ኢራንን ኣንጻር ሑትን ዝግበር ኩነታት ንምግዳድን ብኡ መንፅር ድማ ነቲ ዝግበር ዘሎ ኩነታት ንምጉሃርን ዝተገበረ እዩ ሓደ በሉለይ ሕጂ ናበይ ክወስደኩም ደልየ ኣለኹ ናብ ስዑድያ ንኩሉ እዚ ንከባቢና ዝፀሉ እዩ ቀይ ባሕሪ ጥራይና ንዛረብ ዘለና 5 months, this war has revolved around one waterway, the Strait of Hormuz. It's where the world has watched oil tankers come under threat. Missiles and drones cross borders and global energy supplies remain on edge. But here's the thing. Wars rarely stay in one place. They have a tendency to expand and engulf an entire region. The US-Iran war is going in exactly that direction. In recent days, another strategic waterway has come under pressure. So, Saudia abzuwanazi ቁጠባናታ ንኣብነት ኣብዚ ሌተስት ሪፖርት ናይ ቁጠባናታ ክወስኸልኩም ክልትዩ ኣተሓሓዝ ኣቢለ ከርየኩም ስለ ዘለኹ ቁጠባ ናይ ስዑድያ 4% ዲክላይን ከም ዝገበረ ይንገር ኣሎ 4% ኣብዚ የር ቱ የር ኣብ ዝረኣየሉ ዘሎ 4% ዲክላይን ገይሩ እንታይ ማለት እዩ እዚ ቁጠባናቶም በዚ ዘሎ ኩነታት ተሃስዩ ከም ዘሎ እዩ ዝንገር ዘሎ economic contraction in the second quarter highlights how geopolitical tensions in West Asia can ripple through global markets. Now, according to flash estimate reports, the kingdom's economy shrank 4.8% year on year. ቁጠባ ናይ ስዑድያ ብዓብዩ ነዚ 5 ወርሒ ቀፂልዎ ዘሎ ከምኡውን ንነዊሕ እዋን ዝኸዶ ዝነበረ ናይ ነዳዲ ሕፅረትን ካልእ ናይ ቱሪዝምን ናይ ካልእ ፀገምን 4% ጂዲፒ ዲክላይን ገይሩ ኣሎ እዚ ማለት ሬዚሊየንት ቁጠባ ሓያል ዝኾነ ቁጠባ ስለ ዝኾነ እምበር ናይ ካልኦት 12 13 ወላ 20% ልዕልዩ እውን ዲክላይን ክገብር ናይ ኩዌት ንኣብነት ክንደምንታይ ዲክላይን ከም ዝገብር ስታቲስቲክስ ቢሮ እውን ሓበሬታ ክበሉ ኣብ ዘይክል ደረጃ ተበፂሑ ኢሉ እንተበልና ምግናን ኣይኮነን I've always had a bit of an escape hatch called the East-West Pipeline, where they've been able to divert about 2/3 of what would have normally gone through the Strait of Haji, you are watching something very special right now. Saudia ምስ ሑቲ ኣብ ከቢድ ግጥም ተጸሚዳ ኣላ ሑቲ ሓያል ዝኾነ ዕላማታት ሃሪምዋ ሕጂ እውን ንኩናት ይደናደኑ ከም ዘለዉ እዩ ዝንገር ስዑድያ እንታይ ክትገብር ትኽእል ትኸውን ዲፕሎማስያዊ መፍትሒ ተናዲ ትኸውን ወላ እንታይ ንብል ነርና ወል ስዑድያ ሓድሽ መደብ አንቂዳ ኣላ እዚ መደብ እዚ ድማ ስምዕዎ ሕጂ Conflict in West Asia just got bigger. Saudi Arabia is reportedly mobilizing forces for what could be a massive military operation against the Houthis. According to reports, Riyadh is preparing for a twin offensive by sea and land. Saudi forces have been withdrawing from eastern Yemen. Military analysts believe the movement is part of preparations for a land offensive. So Saudi Arab እንታይ ትገብር ዘላ ይዝባል ዘሎ Saudi Arabia is prepare sea and possible land offensive against the Houthis. Saudi Arab بمريتن ببحرن نمتقعتي ናብ سعوديا ናብ የመን ወይ ናብ ሑቲ ትዳሎ ከም ዘላ 14 ሃገራት ድማ ወታደራዊ ልፍንቲ ምስ ኣገሮም ተበጊሶም ከም ዘለው እዩ ዝነገር ዘሎ so ቲ ካርታ ደጊምኩም ተሪኹሞ this is what's going on እዚ አንዲያ ታ سعوديا ትባሃልን ታ ከባብን so basically let me remove that guy okay እጂ የመን ትሪእዎ ኣለኹም سعوديا ትሪእዎ ኣለኹም ከም ወትሩ ግዜ ማለት እዩ እንደን ቀይ ባሕሪ ትሪእዎ ኣለኹም እተን ጎደባዊ ሃገራት ኣብዚ ጉዳይ እዚ መነመን ምስ سعوديا ተጻሚደን ኣለዋ መነመን እንተን ሃገራት ንሳ ኮይነን ነዚ ጉዳይ እዚ ዝዳለዋ ዘለዋ በመሬትን በባሕርን ድማ መሬት ነዊሕ ዶብ ኣለዎም በባሕሪ ድማ ዶብ ኣለዎም ስለዚ ብክልትዩ ክግበር ከም ዝኽእል ብሰማይ ካብ ርግጽ سعوديا መብዛሕትኡ ግዜ ናይ ሰማይ ሓይሊ እያ ትጥቀም ነይራ so how is this going to work what is going to happen menu እንታይ ዓይነት ግጥም እዮም ከካይዱ ዝደልዩ ዘለዉ ንዝብል እስከ ንስማዕ እዮም ኤርትራ ካብዚ ጉዳይ እዚ ኣካል ናይቲ ቀይ ባሕሪ ሬድ ሲ ፎርም እያ ትበሃል ነይራ what's going on Land offensive. The suspected target is Al Baida in central Yemen. The governorate has been under Houthi control for more than 3 years.
At the same time, Saudi Arabia is building a maritime coalition. The aim is to protect shipping from Houthi attacks in the Red Sea and the Bab el-Mandeb Straits. These developments come as Saudi Arabia has already stepped up efforts to secure key shipping routes. On Thursday, Riyadh announced the formation of a maritime defence alliance to protect the strategic Bab el-Mandeb Straits. 14 countries backed the initiative through a joint statement, including Turkey, Pakistan, Egypt, Sudan and Djibouti. Now, Saudi Arabia said it had እጂ ከም ትሪእዎ ዘለኹም ሓደ ኣገዳሲ ልፍንቲ ኣቑማ ከም ዘላን እቲ ልፍንቲ ድማ ንየመን ንምቕርቃር ሓደ ነቲ መስመር ናይ ንግዲ ናይ ቀይሕ ባሕሪ ውሕስነት ንምፍጣር እዩ ዝብል ዘሎ ነቲ ናቪጌሽን ነቲ ምንቅስቓስ ናይ ንግዲ ካልእ ድማ ነቲ ሑቲ ስጉምቲ ንምውሳድ ድማ ወታደራዊ ልፍንቲ እውን ገይራ ኣላ ብዙሓት እስላማውያን ሃገራት 14 ሃገራት ኣብቲ ኮሌሽን ጆይን ገይረን ኣለዋ መን እዘን ሃገራት እዚኣተን ዘን 14 ሃገራት ዝበሃላ ዘለዋ እንድሕር ኢልኩምኒ I can give you the list ሊስታናተን ነይሩኒ ተረኺበዮ give me a second where is the list here is the list of 14 countries ከምዚ ትሪእዎ ዘለኹም ስዑድ ዓረብ ባሕሬን ጅቡቲ ጆርዳን ግብፂ ኬንያ ኩዌት ማልዲቭስ ኢንፋክት እንታይ ገብርዮም ኢማራት ገይሮም ኢማራት የላን ከማናቡ so እዚአን ሃገራት እዚኣተን እየን ወላ ብስእሊ እውን ሓንቲ ነይራትን ከረየኩም መነመን ኣብኡ ከም ዘለዋ ብርግፅ ኤርትራ የለን ኣብኡ ሱዳን ኣላ ካብቲ ከባቢ እንተሪኢኹሞ ሱዳን ኣላ ጅቡቲ ኣላ ሶማሊያ ኣላ ግብፂ ኣላ ብሓፈሻ ብምሉእ እንተን ናይ ሬድሲ ሃገራት ኣለዋ ብጀካ ኤርትራ ማለት እዩ ካልኦት ድማ ብርግፅ ቀጠር ኣሎ ፓኪስታን ኣሎ ቱርኪያ ኣሎ ኩዌት ኣሎ ባሕሬን ኣሎ ጆርዳን ኣሎ ጆርዳን ከማን ኣካል ናይ ሬድሲ ፎርም ነይሩ ስለዚ ኩላቶም ዳርጋ ኣለዉ the only country missing here ኣብቲ ዞባቲ ካብ ዘለዋ ኤርትራ ግን ካብቲ ካልኣይ ናይ እቲ ቦታ ናይ 14 nations team that to protect middle eastern waters ንቀይሕ ባሕሪ ጥራይ ዘይኮነስ ወላ ንወሽመጥ ዓደንን ሬድ ሲ ጋልፍ ኦፍ ኤደን the Persian Gulf ሬድ ሲ and ጋልፍ ኦፍ ኤደን ንኩሉ ማለት እዩ ነቲ ማያው ክላ በቲ ናይ ወሽመጥ ሕርሙዝ ይኹን በዚ ናይ ቀይሕ ባሕሪ ከምኡ ድማ ኣብቲ ወሽመጥ ዓደን ዘሎ ወገናት ንኩሉ ነቲ ክልል ማያት እንሚ ሴፍቲናት ንምሕላው እዩ ስለዚ ብምሉእ ናብቲ ክልል ማያ ዘሎ ሃገራት ኣለዋ ብጀካ ኤርትራ ያ ፅቡቅ ጌርና ኣንደርላይን ክንገብረላ ኢና ምክንያቱ ብልፅግና ዳርጋ የላ ገይሮም እዮም ሃይላይት ዝገብርዋ ዘለዉ ስለምንታይ let me show you one of those ብዛዕባና ዝብልዎ ዘለዉ ኤርትራ ዓረብ ኩሉ ግዜ ንኤርትራ ምስ ነፀልዋ እዮም ዝብሉ ዘለዉ so Egypt kicks Eritrea out of the Red Sea Security Pact citing lack of maritime and naval capabilities ኣደየለ ኮዩ ግብፂ ንኤርትራ ካብቲ ናይ ሬድ ሲ ሴኪሪቲ ፓክት ዝበሃል ዘሎ ከም ዘውፅዋ ምክንያቱ ኤርትራ ሃይሊ ባሕሪ ስለ ዘይብላ ዝብል ምክንያቱ ተኪሞም ኦፍኮርስ ናይ ብልፅግና ኣዳኸርቲ ከምዚታት ዓይነት ስነ መጎት ክጥቀሙ ከም ዝኽእሉ እዱ እዩ ግን the question is ኤርትራ ስለምንታይ ኣብዚ ክትሉ ዘይከኣለን ምክንያቱ ሓደ ካብቲ ቀይሕ ባሕሪ ሲ በተን ናይ ኤርትራ መርገፂ ማለት እያ 2016-17 ዝገበረቶ ሓደ ፅሑፍ ኣቐሪባ ነይራ ብዛዕባ ፀጥታ ናይ ቀይሕ ባሕሪ ከምኡውን እቲ ክሳብ ፐርሽያን ጋልፍ ዝበፅሕ ማለት እዩ እቲ ሬድ ሲ እቲ ኔይበርሁድ ንሕና ንብሎ ኢሎም ኤርትራ ትብሎ ማለት እዩ ፕሬዚደንት ኢሳያስ በዓሉ ዝብሎ ቀይሕ ባሕሪ ከምኡውን ክሳብ ወሽመጥ ናይ ሕርሙዝ ዘሎ ከባቢ እዚ ናትና ኔይበርሁድ እዩ ዝብሎ በቲ ድማ ናይ ናይል ባዝን ዝበሃል ከዓ ወደቦና እዩ ዝበሃል ስለዚ ክሊርሊ እቲ ዘሎ ፀገም ኣብ ቀይሕ ባሕሪ እዩ ዘሎ ሕጂ ቀይሕ ባሕሪ ፀገም ናይ መጓዓዝያ ኣጋጢምዎ ኣሎ ነዚ ፀገም እዚ ንምፍታሕ ወታደራዊ መፍትሒ ድዩ ክኸውን ወላ እንታይ ክኸውን ብዘይገድስ ግን ኣብዚ ጉዳይ እዚ ግብፅን ኤርትራን ግብፅን ስዑድያን ዓብ ተራ ይፃወታ ኣለዋ ክልቲአን ሃገራት ኣሜሪካ እውን ኣላ ኣብቲ ጉዳይ እቲ ስለዚ ኤርትራ ኣካል ናይቲ ቀይሕ ባሕሪ ክነሳ ስለምንታይ ኣብቲ ጉዳይ እቲ ክትሕወስ ዘይከኣለት ሕቶ እዩ ንዓይኒ ባዕሉ ሓደ ግዜ ኣገሊ ጆይን ክትገብር ኣለካ ሓደ ግዜ ኣብቲ ክራውድ ክትክእል ኣለካ ዝብል እምነት ኣለና ኣነ ስለምንታይ እንድሕሪ ሓንቲ ሃገር ተበዲላ ኣብ ጎኒ ሓንቲ ደውተይት ንኣብነት ኣብ ጎኒ የመን የለና ኣብ ጎኒ ሕቱ እውን የለና ብግምጣሉ ስዑድያ ትብደል ኣላ ኣብ ጎኒ ስዑድያ ኣለና ድና የለና ብርግፅ ምስ ስዑድያ ክንህሉ ከም ንኽእል መረዳት ኣለኒ ምክንያቱ ምስ ስዑድያ ርክብ ይግበር ኣሎ ገለገለ ካብ ሰምዖ ዘሎ ፕሬዚደንት ኢሳያስ ናብ ስዑድያ መገሻ ከም ዘለዎ ይንገር እዩ ሕጂ
ኣብዚ ጉዳይ እዚ እንታይ ጅቡቲ እንታይ ኣበርክቶ ክትገብር እያ ወይ እንታይ ክትገብር እያ ትፈልጦ የብለይ ወይ እውን ሶማልያ እንታይ ኣበርክቶ ክትገብር ትኽእል ግን ሓደ ልፍንቲ ክቐውም ከሎ ንሕና ድማ ኣብቲ ቦታ ምስ ምህላውና why are we not ስለዘይ ንዕደም ዘለና ድዩ ወይስ ክንዕደም ስለዘይ እንደልዩ this is a question ንኣብነት ሚኒስትር ጉዳያት ወፃኢ ናይ ኤርትራ ናፃ ፕረስ ከምዚ ንጋዜጠኛታት ሕቶ እንተዝነብር ነይሩ I would ask this question ኤርትራ ኣብዚ ጉዳይ ዘይ ተኣቱ ዘላ ስለዘይ ትዕደም ዘላ ድዩ ወይስ ኤርትራ ስለዘይ ትደሊ ዘላ እዩ because we're not getting this information ኤርትራ ኣብዚ ጉዳይ እዚ ክትኣቱ ትደልን እያ ምክንያቱ እቲ ነገር ናብ ኩናት ክኸይድ ዝኽእል ስለ ዝኾነ ኤርትራ ድማ ኣብዚ ናይ ካልእ ኣጀንዳታትን ናይ ኣጀንዳታት ናይ ኩናት ክትኣቱ ፈቃደኛ ኣይኮነትን ተተባሂሉ I understand and I respect this because this makes sense to me ኩነታት ናይ ካልኦት እዩ ኣብዚ ጉዳይ ናይ ንኣቱን ኢና መባል ኣገዳሲ እዩ ግን በተኻለ ድማ if ናይ ጎረቤትካ ፀገም የጋጥም እንተሎ if you are not partnering with them ምሳቶም ሽርክነትን ምሳቶም ድሕሪ ኣብቲ ግዜ ፀገሞም ኣብ ጎኖም ደው ትብል ተደየለኻ ፀገም ተጋጢምካ ፅባሕ ንጎ ወላ ወታደራዊ ደው ተደይበሉ ዲፕሎማቲክ ክልብ ጎንኻ ደው ዝብሉካ ትደሊ ዶ እዩ ኦፍኮርስ ንደሊ ምክንያቱ ሉላውነትና ክገዝ ዝደሊ ሰብ ኣሎ ስለዚ ኤርትራ ኣብዚ ጉዳይ እዚ እንታይ እዩ ትምርጫናታ ስለምንታይ እዩ ከምኡ ዝብረፅ ዘሎ መግለፂ ኣብ ገለ ክፋል ክወሃብ ንህዝቢ ኤርትራ ኣገዳሲ ኮይኑ ይስምዓኒ Now I know some people were going to pick that as well. Okay, who are you to ask this? But هذا خبلي بتخالد ما كم ما أسيو يرترى ملص توهيب وز في الدماء بتخالد كبلي كقابل ولا خمس غولي فلت يقول I'm happy to give them agenda. زعباتنا تيزربات تزاربو صراحكم كهون خليو أنا قل كم حدا زي كان يرترى زحت تحطاتي زكبر سلو. Again, let's go back to the map. زندي تي كارتان ريوزل لنا هجي كلن تنهجرات رايون تنصب كلكم there's only one country that I want to check if there is up to list على ديالا السادمة ما بزحت جزء أب كم زي أجندات زيت اللخ حنت هجر الله من يمثلكم give me a second that countries most of the time أبا هذا أب كم زيتات أبزناي أجندات زيت اللخ هجر الله بسن كاب هجرات عرب up to list أنا رادي أي نبرتن check قبل هذا جيمه اوكي عمان اسكريو عمان على دبزي يمن تركيا السودان قطر باكستان كويت ايجيبت عمان يلان so this also tells me one thing كم زي قدايات عمان بزع غزي زي شعراو من قد يتمرز كابزن كلن هاجرات عرب وزلوا عمان بزع غزي كم زي عينت بلوك سايتاتونيا so basically انتايو تكارتا تاريخمو عمان بزع قداي زي غربيتا نمانيا ني يمن غربيتا قطا نمريت غربيت زلوا عمانيا عمان دما نسعوديان ني يمنن دبلوماسياوي ركبات نخقبرو channel كفيتا تزاربهم زلا زرب يكاد الليو نالبات هجي تطو تديلو وكلتنا السعوديان ناي حوتن اب عمان ركب يكايدو لو يم لك كمتنا ايران ناي امريكان اب عمان زكايدو وزن بر سلازي اب تلفنتي عمان يا توتنا الله هجينا عمان مرجع تري والله عمان دبلوماسي زي شراويت كوينا نخلط يوم اب طاولا كتمصوم تفتنا الله ارجوهم لهم this is one choice خليت يوم هجرات أبت أولا كتمس مفتان مالتي لك كمتي ني هجرات خليج ني إيران ون أب عمان نامسات تزرارب زلا مالتي قالوا كلها تنابت كباب زلوا أبتي لفنتنا السعودية أتينا لوا so أبتي coalition أقيمات زلا بجاكا إيرترا so إيرترا أبز قدايزي مترافا ملسك وهابز قبوا حتى غين اسمعني كم حماق أو خلو قدام الحماق نقري كبلا يكلني يعني exactly زي حماق نقري إيرترا ودي متقبل هيكلنا because we're talking about war صعب كويناتنا نزارب زلنا سلازي على هذا جزء أبتي كراود سلازلخا صبوا نقرت كبر الله مالته يكون جن تصبوا نقرجن وين تنقرجن what is it إيرترا ده decline جراتو نبنت ثلاث سيناريو كنر لنا إيرترا عندما تغير ولا reject جراتو انت لو أقل لو يزي دحري سعودية مسانات أتوري هم أبزل فنتي لهم إيرتراجن عين دلون ندحري لا لأن السعودية أبجزي شجرهم زحتوا خانقر بتبلع على خمالتيو مع زغل كلا يدما من على بعد إيرترا أي تحتت تغينا إيرترا تدي تحتت أبز قد أيزي أنا حمق لي تحضرني I know بنتقلنا زي بنتقلنا كادرتات إيرترا تايلس عيفني راح هذا من ودباتنا إيرترا في بحرنا إيرترا إثيوبيا ما خانوس لز فلت هجرات عربنا إيرترا كحطوا وايد لينيوم عبود كلبي الكاتري خط حلفنا جنك سمع لنا أنتي كم زولو خاك نقرأكم يدليه صلاتنا أنتي كم زحزبولنا زعبان أنتي كم زولو قال لك فعل حبريتك بكم دسولني
ምክንያቱ ንኩሉ ንዕና ክንከይዳ ይንኽእልና ስለዚ ኤርትራ ተደይ ተዓዲማ ኮይና ፅቡቅ እዩ ምክንያቱ ከይፀዋዕካ እቱ ነይ ይበሃል እዩ ሓደ ግዜ ባዕልካ ትዕደመሉ ግዜ ኣሎ እዩ ግን ኣብዚ ጉዳይ እዚ ናይ ኩናትን ወረብ ኩናትን ስለዝኾነ ከምታ ናይ ቀደምና ሸፈፍ ኢልና እንተተረፍና ፅቡቅ እዩ ወላ እውን ከምቲ ዝብሎ ፀነ ሓይሊ ባሕሪ የብላን ኤርትራ ኢልካ እንተተረፍካ ፅቡቅ because we are talking about war ኣነ ጥራይ ስክፍታ ናተይ ስዑድያ ኤክስትራ ንኤርትራ ሓሲታት ተኸላ ግብፂ ሓቲቶማ ከለዉ ንሕና ኣብዚ ጉዳይ እዚ ኣይነኣቱን ኢና እንድሕር ኢላ ኣላ ኤርትራ ሜቢ እዚ ጉዳይ እዚ ነዘን ሃገራት እዚኣተን ኣገዳሲ ክኸውን ስለ ዝኽእል ኣብታ ኣገዳሲ ጉዳይ ናትን ኣብ ጎነን ዘይምዃን ድማ ንዓና ኣብታ ኣገዳሲ ግዜና ድማ ኣብ ጎንና ዝኾኑ ሰባት ከድልዩና ይኽእሉ እዮም ስለዚ እዚ በዚ ዓይኑ ክሪኦ ይደሊ ብሓፈሻ ግን እዚ ጉዳይ ናይ ቀይ ባሕሪ ኣብ ኩናት ክኸይድ ከም ዝኽእል እዩ ዝንገር ዘሎ ሲምፕል ስዑድያ መጥቃዕቲ ክትገብር ትሓስብ ኣላ እዩ ዝበሃል ዘሎ ሕቲ ድማ ወራሪ ይፅበዩ ስለ ዘለዎ ተዳልዮም ኣለዉ ንኩናት እዩ ዝበሃል ኣነ ዝሪኦ ዘለኹ ስእልታትን ቪድዮታትን ሕቲ ኦልሬዲ ናይ መሬት ኩናት ኣንፃር ስዑድያ ንክገብሩ ድልዋት ከም ዘለዉ እዩ ዝንገር ዘሎ ስለዚ ኣገይን ጉዳይ ናይ ሱዳን ንሪኦ ኣለና ሱዳን ንባዕል ኣብ ኩናት ከላ ኣብ ጎኖም ኮይና ኣላ ስለዚ ሱዳን ኦልሬዲ ሜድ ዴር ቾይስ ኣብ ጎኒ ስዑድያን ግብፅን ምዃን ትርኩ ድማ ስለ ዘሎ ኣብ ጎኖም ምዃን ኣገዳሲ እዩ ምክንያቱ ቀንዲ መሻርክቶም ካሶም ስለ ዝኾኑ ጅቡቲ ኦብቪየስሊ ናይ ኣረብ ሊግ እያ ነተን ሃገር ኣብ ጎኒ ዓረብ ምዃን ድማ ኣገዳሲ እዩ ንጅቡቲ is quite risky but at the same time ጅቡቲ ድማ ዝኣመነቶ ኣሚና ኣላ ብዙሓት በይዛት ስለ ዘለዎም ንበይዛቶም ክብሉ ነቲ ሃገር እውን ክከላኸሉላ ይኽእሉ ኮኑ ዝብል እምነት ኣለዎም እዩ ኤርትራ ኣብዚ ሕጂ again ኩሉ ዛቤ ኣብ ከባቢና ዝግበር ዘሎ ንኤርትራ ኩሉ ግዜ ኣብ ኦክወርድ ኣብ መንቀራቅሮ እዩ ዝእትዋ እቲ ውሳነታት ንኤርትራ ኣብ መንቀራቅሮ ዝእቱ እዩ ምክንያቱ እቲ ኩናት ከይደለናዮ እውን ሰጊሩ ክመፀና ዝኽእል ተኽእሎታት ስለ ዘለዎ ሕጂ ገለገለ ሰብ እንታይ ክብል ይኽእል ኤርትራ እኮ ኣብቲ ዝሓለፈ ኩናት ናይ የመን እኮ ኦልሬዲ ናይ ኢማራት በይስተ እንግድ ነይራ እያ ኢማራት ካብ ውሽጢ ኤርትራ ሲ ኣብ ኣንፃር ሕቲ መጥቃዕቲ ይገብር ነይሩ እዩ ስለዚ ኦልሬዲ እቲ ብሌም ሲ እቲ ኩነታት ሲ ቀደም ነይሩና እዩ ሕጂ ስለዝቀየርና ዝቅየር ስለ ዘሎ ድዩ ዋላ ሕጂ ተቀየርናስ ፅቡቅ ዘይኮነ I'm just giving you different scenarios ዝተፈላለዩ ተኽእሎታትን ግምታትን because ኤርትራ ክሊርሊ ነዚ ነገር እዚ ስለዘይገለፀቶ ተገሊፃቶ ክነግረኩም እየ ሳብ ትገልፆ ግን ግምታትና ኢና ክነም ንኽእል ከም ዜጋታት ማለት እዩ ወይ እውን ከም ተዓዘብቲ ናይቲ ኩነታት ብሓፈሻ ኣብ ከባቢና ከመይ ዝበለ ኩነታት ይሰላሰል ከም ዘሎ ንክትግምቱ ጥራይ ዝህበኩም ዘለዎ ስለዚ we need to be ብጥንቃቐ ክንከታተሎ ዘለና ኩነታት ኣብ ከባቢና ከም ዘሎ ኢና ንሪኦ ዘለና ግብፂ ምንትርሶም ተገዲዶም ናብቲ ዝኣትውዎ ኩናት ኣለዎም እዚ ኣብ ድሮን ሃሪምዎም ኣሎ መን ሃሪምዎ እስኡ ከም ምክንያት ሕቲ እንድሕር ተባሂሉ ናብ ሕቲ ክንብል ኣብቲ ጉዳይ ክነኣቱ ኢና ክብሉ እዮም ስዑድያ ምንትርሶ ተሃሪሞም ኣለዉ እተን ካልኦት ሃገራት ከልጅ ብሙሉአን ተሃሪመን ስለ ዘለዋ ኣብ ጎኒ ስዑድያ ጥጦ ክብላየን ግን እንታይ ዓይነት ወታደራዊ ኣስተዋፅኦ ክገብራ ክላ ዝፈልጦ የብለን ገንዘብ ክባ ይኽእላ ኮና ሱዳን እንታይ ክትገብር ትኽእል ኣብዚ ጉዳይ እዚ ኣይ ዶንት ኖው ሽማዊ ዝኾነ ደገፍ ክኸውን ዝኽእል ስለዚ ብሓፈሻ ኤርትራ ግን ንሕና ፊቶም ስለ ዘለና ንዓና ሓደገኛ ክኸውን ስለ ዝኽእል ጠቕላላ ካብቲ ጉዳይ እቲ ምእላይና ከም ኤርትራ ኮይንካ ክትሪኦ ከለካ ኢትስ ኖት ሰች አ ባድ ቲንግ ከም ዝብለኩም ዘለኹ ጥራይ ብኸመይ መልክዕና ተኣሊና ዘለና ካብቲ ጉዳይ እምበር ኣብዛ ሓውዝያ ኩና ስለ ዝኾነ ምስ ካልኦት ክንስራዕ ክንብል ፎርማታት ከነፀብቕ ክንብል ኣብዘይ ጉዳይና ኣቲና ንገብሮ ዋጋውን ክህሉ ስለ ዝኽእል ብኸማ ጉዳይ ተሃዲምና ኣለና I'm okay with that but I hope at some point we can get some explanation to this one and እቲ ጉዳይ ንሪኦ ዘለና ንቁጠባ ናይ ዓለም ኣዝዩ ኣገዳሲ ኩነታት ኢና ንርኢ ዘለና ሕቲ እንታይ ይብላ ኣሎ እስከ ናይ ሕቲ ንእሽተይ ንስማዕ and have claimed a series of attacks on Saudi oil tankers in the Red Sea. They have also struck oil infrastructure inside the kingdom itself. The Yemeni armed forces carried out two types of military operations. The first targeted sensitive targets at Aramco facilities in Jizan using dozens of ballistic missiles and drones, while the second operation targeted sensitive targets at Aramco facilities in Yambu using ballistic missiles, cruise missiles and drones. So የመን ተደጋጋሚ ብዙሕ ግዜ ንስዑድያ ከም ዝሃረማ እዩ ዝነግር ትሑት ማለት እዩ መንግስቲ የመን ዝበሃል ኣብ ጎኒ ስዑድያ እዩ ዘሎ ኦልሬዲ ተዳልየ ኣለኹ ድሮናተይን ገለመለይን ዝብል ስእልታት ኣውፅኡ ኣሎ ስዑድያ ድማ ምስ ካልኦት መላፍንታ ኮይና ቅድሚ ሕጂ ዘይገበረቶ ኩናት ኣይኮነትን ከተካይድ ቅድሚ ሕጂ ዝተገበረ እዩ ተዛርዮም መፂኦም እዮም እዞም ኩሎም ተኣኻኺቦም ዘለዉ እንታይ ክገብሩ እዮም ንግዜ ኢና ክንገድፎ it's going to be very interesting to watch ነዚ ኩነታት እዚ ኩልና ክንከታተሎ ኢና እንታይ ከጋጥም እዩ እንታይ ክገብሩ እዮም
ብሓፈሻ ግን ኤርትራ ኣይ ብኢዳ ኣይ ብእግራ ብኩናት ትኽበብ ኣላ ኣብዘይ ዋዕለቶ ኣብዘይ ኢዳ ዘይእተወትሉ ጉዳይ ብኩላ ብ360 ዲግሪ ናይ ኤርትራ ኩናት ይቐበልና ኣሎ እዚ ፈቲና ፀሊና ክንቅበሎ ዘለና ኩነታት እዩ so this is the reality ኤርትራ ሃገርና ትህልዎ ደላትሉ ኩነታት ማለት እዩ እንታይ ክኸውን እቲ next topic we will ሞኒተር እናገበርና እናረኣና ናባኹም ከነብሎ ክንፍትን ኢና ብሓፈሻ ካብ ካልእ ግዜ ፍልይ ዝበለ ዓዘቕትን ሽግርን ገጢምና ኣሎ ኢለ ሪምሪም ዝብለሉ ምክንያት የብለይ ምክንያቱ we already know እቲ ኩነታት ካብ ቀደሙ እውን እቲ ዞባ እቲ ብቀደሙ ካብ ጥንቲ ጥቅምቲ ጥዕና ዘለዎ ዞባ ኣይኮነን ነይሩ so ሕጂ ተፈቲሩ ዘሎ ድማ እቲ ኩነታት ንሱ እዩ ናይ ሱዳን ሓንቲ ናይ ኢጋድ ተገበረት ሪና ክንሓልፍ ኢና and also to me and my delegation we are here in Khartoum number one to discuss the situation here and also to exchange ideas how to bring a lasting peace in Sudan. First and foremost, my deepest sympathy for the people who lost their life because of this conflict. Sudan is our founding member of organization, one of the founding members and very important members. Sudan is كم تريو ዘለኹም ናይ ኢጋድ ሓላፊ ናብ ሱዳን ከይዱ ምስ ጀነራል አልቡርሃንን ከምኡውን ምስቲ ፕራይም ሚኒስተር ናይቲ ሃገር ሚኒስተር ከማል ኢድሪስን ከም ዝተረኸበ ብዛዕባ ሰላም ዝሃረጋት ከለመለ ከም ዝተዘራረበ እዩ ዝንገር ዘሎ ብዙሓት ኤርትራውያን ተክገብር እዩ ዝመፅኡ ሕጂ ዝኩሉ ሱዳን ክደም ከላሲ ኣበይ ነይሩ ይብሉ ነይሮም ትክክል ሓቂ ንምዝራብ ዳስ ትሩ ኣበይ ነይሩ ግን ክርዳእና ዘለዎ ድማ ሓንቲ ክፋል ኣላ ሓንቲ ነገር ኣላ ብዙሕ ሰብ على حدا جزء بسمعت كوينوز سحتا سانتايا مجمريا سودان زي نايقاد مراحين نابي يمتي زلو نحري لكم ناب كارتوم يمتي زلو that's important نابور سودان مقمات نايت منغستي ناب كارتوم تغيروا له سلازي مبزحتهم نيروبا حبرت سبيشال انفويس بال انا فيبر دياغلت بحال ابيرترام بس يعني دي عالم سير تراقبا نيرا بقل بوينت እንታይ ላ ጽሒፍ ኣብዘን ክልተ መዓልታት መስለኩም መንግስቲ ፖርት ሱዳን ኣብቲ ንሳ ፖስት ገብረ ዝነበረት መንግስቲ ፖርት ሱዳን ማን ማለት እዩ መንግስቲ ሱዳን ሲ ኣብ ካርቱም መደበሩ ከም ዘይኮነ ናይ ፖርት ሱዳን መንግስቲ ከም ዝኾነ ገይሮም እዮም ክገልጽዎ ዝደልዩ እዚ ድማ ናይተን ክልተ ጀነራላት ውግእ ዝብል ዘረባ ከም ኣጀንዳ እንድሕር ሒዝካዮ ሱዳን ብመንግስቲ ሱዳንን ብሰራዊት ሱዳንን ትምራሕ ከም ዘየላ እንታይ ዳ ሓደ ጀነራል ስልጣን ተቆጻጺሩ ከም ዘሎ ጌርካ ሌበል ጌርካ ነቲ ሃገር ንምፍራስ ዝግበር እዩ ስለዚ ድሕሪ ክንደይ ኣጀንዳታት ናብ ካርቱም ከይዱ ምስ ፕራይም ሚኒስተርን ቡርሃንን ይራኸብ መላው ማዕረቱ ኩሉ ሸፈት ናይ ብልጽግና ዝነበሮ እዚ ሚኒስትር ጉዳያት ወፃኢ ናይ ኣብዝ ነበረ ሕጂ እውን ከምኡ ይትሰርሕ ኢጋድ ማለት ናይ ኢትዮጵያ መንኮርኮር እዩ ክንደይ ክእለታት ከም ኢለምና ግን ናብ ካርቱም ምኻዱ እሞ ምስ ፕራይም ሚኒስተር ምስ ምርኻቡ ቁርብ ሌጂቲመሲ ይውስኸሎም ኢነ ሱዳናውያን ብኸመይ እዮም ዝርእይዎ ነገር ስለዚ ንካርቱም ዝመፅእ መራሒ ኣገዳሲ እዩ ምክንያቱ ብዓለም ደረጃ ሃገር ምዃኖም ክሒደሞም ስለ ዘለዉ ከም ሃገር ተፈላጥነት ንኽረኽቡ ኣገዳሲ እዩ እምበር እዚ ሕጂ መፅኡ ከምፅሃሎም ዝኽእል ነገር የለን እዚ ኣብዚ ሓለፈ እውን ሓደ ዓብዪ ልኡኽ ናይ ስኮላር ናይ ኣፍሪካ ኣብቲ ናይ ባይቶ ናይ ሕብረት ኣፍሪካ ከይዱ ነጊርዎም ነይሩ ሱዳን ናትና ደገፍ የድልዮም ኣለዎ ብዝተኻለ መንገዲ ቀልጢፍና ከይድና ዳሃዮም ክንገብር ክንከላ ኣለና ምክንያቱ ከዳዓት ኮይንና ስለ ዘለና ክሳብ ሕጂ እቲ ክድዓትና ደረት ክንገብረሉ ኣለና ኢሉ ተሪር ምሕፅንታ ተዛሪቦም ነይሩ ምናልባት ንዑ ስለ ዝሰምዕዎ የመስለኒ ነዚኣ ገይሮም ኣነ ከም ዝብል እምበር ሓሲቦም ኣብኣ በፂሖም ክብል ኣይክልኒ ኣብዚኣ ምፅልኩም ነይረ ስምዕዎ እዚ ሶማላዊ መበቆል ዘለዎ ኣብ ስኮላር እዩ I want to speak for them on the basis of the reports that have been submitted. Last year I spoke about the horrors by the RSF and financed by the United Arab Emirates. In February this year I went to visit Sudan at the behest of the civil society of the Sudanese and traveled nearly 2,000 kilometers and saw the hell that Sudan has become. Honorables, the war in the Sudan is between two warring factions. It's between the people of the Sudan and RSF and the United Arab Emirates and some African neighbors. ስለዚ ከም ትሪእዎ ዘለኹም ኩነታት ናይ ሱዳን ዝገልጽ ዘሎ ሓንቲ ብዚያ ጽብቕቲ ዘረባ I met mothers but who failed to do so. I met young girls aged 18 and 16 who now have children. I saw those children's hands. The dead and the mutilated are beyond
we have a responsibility unless we are shameful as Africans. Two propositions I would like to conclude. The simple proposition is to show the Sudanese people that their pain is ours. In order to do so, I suggest and recommend that we invite the civilian Prime Minister of the country who is working exactly to do the kind of work we want them to do. ስለዚህ አትሪሩ ተዛሪቦም ነይሩ ቅድሚ ሕጂ ኢማራት ዝበሃል እዚ ሕብረት አፍሪካ ዝበሃል ከም ትካል ክሰርሕ ተኮይኑ ውፅኢት ከምፅእ ተኮይኑ ናይ ደጊ አጀንዳታት ገንዘብ እናኸፈሉ ዝውርዎ ዘሎ ንኣብነት ሕብረት አፍሪካ ካብዚ ቦታ እዚ ክወፃሎ እንታይ ክትግብር ኣብዛ ኼባ እዚ ወኪል ናይ ኢማራት ኣትዩ ለብዚ ኢልዎም ነይሩ ሕጂ ድማ ኣብ ሱዳን ዝግበር ዘሎ ቃንዛ መግለፂ ይርከበን እዩ ንሕና ሕብረት አፍሪካ ድማ ደዲልና ኢና ንሱዳን ቁሩብ ንእሽተይ ካብቲ ሕፍረትን ስግኣትን ክንወፅእ እንድሕሪ ኮይና ቀዳመይቲ ክንገብራ ዘለና ነቲ ፕራይም ሚኒስተር ናይ ሱዳን ኣብ ዝምፅኢና ነዛርቦ ምክንያቱ ጌርናዮ ዘለና ገበን መወዳእታ የብሉን ኣብ ሱዳን ዝወርድ ዘሎ ስቃይ መዛዘሚ የብሉን ወይ እውን ገሊፅካ ጉዳይ ኣይኮነን ኣነ ብኣካል ከይደ ኩሉ ስቃይ ርአ ሕጂ ነቲ ጉዳይ ናይቲ ሃገር ነቲ ፀገም ናይቲ ሃገር ኣብዚ ባይታ ምፅኢና ንዘራረበሉ ብምባል ተሪር ዝኾነ ዘረባ ተዛሪቦም ነይሩ ናቱ ዘረባ ገለ ካብታት ተበገሰ እዚ ናይ ትሪዎ ዘለኹም ናይ ኣቢ ፕሮፓጋንዲስት ናይ ኦሮሞማ ዝኾነ ናብ ሱዳን ከይዱ ምስ ተራኺቡ ነይሩ ከም ትሪዎ ዘለኹም ነቲ ኩናት ጠጠው ክነብሎ ኣለና ብላብላ ኢሉ ተዛሪብሎ ግን ዘረባ መላሓንቲ ዘምፅኦ የብሉን ከም ንሪኦ ዘለና ግን ጉዳይ ናይ ሱዳን ቁሩብ ትለይ ርቃት እናረኸበ ዝኸይድ ዘሎ ይመስል ኣሎ ብፍላይ ድማ እቲ ናይ አልዑቤድ ምስ ናይ ሰራዊት ሱዳን ዝገብሮ ዘሎ ወታደራዊ ሓይሊ እውን ነቲ ኩነታት እናቐየሮ ይኸይድ ስለ ዘሎ እዩ ካልኣይ ለንቀነ ብልፅግና ሓደ ነገር እንዲሁ ሓደ ዓብይ አጀንዳ እንዲሁ ከሳስቀኒ ኢለኩም እንታይ አጀንዳ ከሳስቀኒ ኢለኩም እቲ ወኪል ናይ አሜሪካ ሲ ሽግር ፈጢሩ ኣሎ ምስ ግብፂ ፀጋጋዕ ኣሎ ንመሳት ብሎስ ዝኸስስ ፕሮፓጋንዳ ክዛረቡ ቀኒዮም እዮም Horn of Africa diplomacy. Implication of the statement countering anti-Ethiopian alliance narratives. In a direct response to polarized media coverage, the United States Senior Advisor for Arab and African Affairs, Massad Boulos, posted a clear statement on X on July 29, 2026. It addressed what Washington described as false and misleading reports portraying U.S. engagement in the Horn of Africa as an effort to build an anti-Ethiopian alliance. This intervention comes amid heightened regional tensions involving Ethiopia's Red Sea ambition. ኣብዚ ሓለፈ ብልፅግና ነዚ ናይ ኣሜሪካ ኣምባሳደር ነዚ ናይ ኣሜሪካ ስፔሻል ኤንቮይ ምስ ግብፂ ተፀጊዑ ሓድሽ ፅምዶ ኣንጻር ኢትዮጵያ ይገብር ኣሎ ዝብል ክስታት የስምዑ ፀኒሖም እዮም ንዑ ድማ መልሲ ይብዎም እቲ ሚድያታት ድማ ዝያደ ብዛዕባ ክዛረብ ንሰምዕ ኣለና which is good አሜሪካ ዶናልድ ትራምፕ ዝኾነ መስዓድ ብሎስ ቅድሚ ሓደ ሰሙን ኣብ ካይሮ ምስ ሚኒስትራት ጉዳያት ወፃኢ ግብፂ ኤርትራን ሶማልን ዘካየዶ ርክብ ፀረ ኢትዮጵያ ዝኾነ ትሕዝቶ ከም ዘይብሉ ኣፍሊጡ እቲ ላዕለዋይ ኣማኻሪ ጉዳያት ዓረብን ኣፍሪቃን ኣብ ማሕበራዊ መራኸቢ ኤክስ ኣብ ዘርግሖ ሓበሬታ እቲ ምስ ሚኒስትራት ጉዳያት ወፃኢ እዘን ሰለስተ ሃገራት ዝተገብረ ዝርርብ ዘይግባእ ትርጉምን መልክዕን ተዋሂብዎ ከም ዝተቃልሐ ገሊጹ መስዓድ ብሎስ ኣብ ካይሮ ምስ ሚኒስትሪ ጉዳያት ወፃኢ ኤርትራ ኣቶ ዑስማን ሳላሕ ሚኒስትሪ ጉዳያት ወፃኢ ግብፂ ዶክተር ባደር ዓብደልዓቲ ከምኡውን ሚኒስትር ጉዳያት ወፃኢ ሶማል ኣሕመድ ፋቂ بتناصل بمرخب زعبا سلامن ጸጥታን መረጋጋትን ቀርኒ አፍሪካ ከም ዝተዘተየ ኣብ እቲ እዋን ገሊጹ ነይሩ እዩ ሽዑ ሚኒስትራት ጉዳያት ወፃኢ ግብፅን ኤርትራን ኣብ ካይሮ ድሕሪ ምርኻቦም ጸጥታ ምምሕዳር ቀይሕ ባሕሪ ብመሰረት ኣህጉራዊ ሕጊ ናይተን ኣብ ገማግም ባሕሪ ዝርከባ ሃገራት ራዩ ዝብል መግለፂ ብምውፃእ ኣንጻርቲ ኢትዮጵያ ተልዕሎ ዘላ ሕቶ ኣፍ ደገ ባሕሪ ዘለዎ መርገፂ ኣነፂሮም ነይሮም እዞም ሰለስተ ሚኒስትራት ጉዳያት ወፃኢ ኣብ ካይሮ ምርኻቦም ስዒቡ እቲ ኣሜሪካዊ ላዕለዋይ ዲፕሎማት ምስኣቶም ርክብ ምክያዱ ብምጥቃስ እቲ ዘተ ኣንጻር ኢትዮጵያ ዝተገብረ ምዃኑ ዝገልጽ ጸብጻባት ማዕከናት ዜና ክቃልሑ ጸኒሖም እዮም ሰበስልጣን መንግስቲ ኢትዮጵያ ብወገኖም ሕቶ ኣፍ ደገ ባሕሪ ምስቲ ዘለዋ ብዝሒ ህዝቢ ቁልጡፍ ቁጠባዊ ዕቤትን ዝተኣሳሰር ናይ ህልውናን ሕጋውን ሕቶ ምዃኑ በተደጋጋሚ ክገልጹ ይስምዑ ነዚ ከም መበገሲ ብምውሳድ ድማ ሚኒስትር ጉዳያት ወፃኢ ኢትዮጵያ እቲ ዞባዊ ርክባት ንኢትዮጵያ ብኸበባ ንምጥቃት ዝዓለመ ፖለቲካዊ ምንቅስቃስ ከም ዝመስል ስግኣቱ ክገልጽ ጸኒሑ እዩ ይኹን እምበር እቲ ላዕለዋይ ኣማኻሪ ፕሬዚደንት ትራምፕ ረቡዕ ኣብ መራኸቢ ከምዚ እትሪእዋ ዘለኹም ነዛ ስእሊ እዚኣ ልቦም ኣጥፍያትሎም ምክንያቱ ዕሸላት ስለ ዝኾኑ ዝኾነ ሰብ ካል ብጀኮም ዲፕሎማሲ ኣብቲ ከባቢ ተተገይሩ ንዓታቶም ንምድምሳስ ጥራይ ዝግበር ኮይኑ ዝስምዖም ነዛ ስእሊ እዚኣ ምስ ምንታይ ስእሊ እዮም ዘወሃድዋ ደሎ መሲልኩም ኣያሹ ስለ ዝኾኑ ምዝያ ስእሊ እዚኣ እዛ ፅምዶ እዚኣ እንተ ሓንቲ ፅምዶን ሓንቲ ኮይና ትራዮም ኣላ ብተመን ዝተዳህለሲ ብምንታይ ኢሎሞ ብልሕፂ ተደግመ ዝበሃል ካብ መዓልቲ ናብ መዓልቲ ኣበይ ንሪኦ ኣለና ኣብ ብልፅግና ንሪኦ ኣለና ግን these people are nuts ጽሉላት ምዃኖም ኣብ ዝረአዩ ሕጂ አንጻር ህወሓት ዝገብርዎ ዘሎ ኩሉ ሰብ ፈሊጥዎም እዩ ፕሮፓጋንዳ ናቶም When the Ethiopian government is working day and night
to ensure the peace and prosperity of its people, a shocking drum of war is once again being beaten from Tigray. Why is that some still refuse to walk away from bloodshed? Senior እዚ ስእልታት ትሪእዎ ኣለኹም ዶ መብዛሕቲ ሰብ ክሳዕ ክንደይ ድሑራት ከም ዝኾኑ መንግስቲ ደረጃ ብሃገራዊ ቴሌቭዥን ከምዚ ዓይነት ስእልታት ከውፅእ ከሎ ልክዕ ከምዚ ናይ ኤኣይ ግዝያዊ ትምህርቲ ዝወሰደ እሞ ንዕኡ ክገብር ዝውዕል ቆልዓ እዮም ዝመስሉ ስለዚ ከምዚ ዓይነት ስእልታት መዓልታዊ እናውፅኡ ፕሮፓጋንዳ ክገብሩ እዮም ዝረኣዩ እዚ ድማ ክሳዕ ክንደይ ኣብቲ ናይ ኩናትን ወረ ኩናትን ከም ዘለውን መንግስትና ድማ ንሰላም እዩ ዝጓዓዝ ዘሎ ክብሉካ ሸም የብሎምን ስለዚ it's just unbelievable ኣብ ከምዚ ደረጃ ወደቀ መንግስቲ ሒዝካ ብናይ ቆልዑ ካርቱናት ክፃወት ዝውዕል ብሃገራዊ ቴሌቭዥን ከምዚ ክዝርግሕ ኣብ ሶሻል ሚድያ ድማ ከምዚ ከውፅእ ዝውዕል ዘሎ ንኩናት ዝዳሎ ዘሎ እምበር ንሰላም ዝዳሎ ስርዓት ከም ዘይኮነ ርዱእ ጌርኩም ወሰድዎ ስለዚ ነዚ ከምዚ ኢሉ ከሎ ኩነታት ናይ ኩናት ከበሮ ኩናት ናይ ብልፅግና ናበይ ገፁ እዩ ዝብል ምስ ፋኖ ዝተገበረ ዝርርቡ ነይሩ I think it is quite important right now የሚሰሙ መረጃዎች አሉ ጦርነት ሊቀሰቀስ ነው ምናልባትም በቀናት በ10 በ15 ቀን ውስጥ ጦርነት ይከፈታል የሚል ነው በዋናነት ከትግራይ ጋር ቧት እየተጠቀሰ ነው ጦርነት ሊቀሰቀስ አዲስ ጦርነት ይመጣል የሚል መረጃዎች ሰማይ ምድሩን በሞላበት ወቅት ላይ ነው የምንገኘው አዲስ ጦርነት ሊቀሰቀስ ነው ምናልባት ስለዚህ የምታውቁት ነገር አለ በቅርቡ ጦርነት በኢትዮጵያ ውስጥ ይፈነዳል እየተባለ የሚገለጸውን መረጃ በተመለከተ ምን ማለት ይቻላል አመሰግናለሁ መሰለኝ ኢትዮጵያ ውስጥ ይፋዊ ጦርነት ከተጀመረ በተለይ ከአማራ ህዝብ ጋር ይፋዊ ጦርነት ከተጀመረ 3 ዓመታት ተቆጥረዋል አዲስ የሚጀመር ጦርነት የለም ምናልባት ይወራል ተብሎ የሚገመተው ይሄንን የአማራ ህዝብ ፋኖ ከአገዛዙ ከዘረፈጅ አገዛዝ ጋር የሚያደርገውን ፍትሃዊ ጦርነት እና የመከላከል ጦርነት የሚቀላቀሉ ሌሎች ኃይሎች ሊመጡ ይችላሉ ሊኖሩ ይችላሉ ብሓፈሻ ሓድሽ ኩናት ከጋጥም ከም ዝኽእል ኣብዘን ዝመፃ 15 መዓልቲ ናብ ትግራይ ኩናት ክገብር ከም ዝኽእል እዩ ዝንገር ብልፅግና ኣብኡ መንፅር ድማ እቲ ኣስረስ ዝበሃል ናይ ፋኖ መራሒ ይሕተሎ ሓድሽ ኩናት ኣብ ልዕልና ኩናት ድሮ ይቕፅል እንዲ ዘሎ ነዚ ሓድሽ ኩናት ዝበሃል ድማ ብሕጂና ክንሪኦ እምበር ተወሳኺ ኩናት ተገበረ እምበር ኩናት ጠጠው ዘይበለሉ ሰፊሕ ዝኾነ ኩናት ኣብ ልዕልና ንነዊሕ እዋን ክገብር ፀኒሑ ኣሎ ይቕፅል ኣሎ ስለዚ ንህላዊና ንቃለስ ኣለና ምናልባት ኣብዚ ቃልሲ እዚ ኣብ ጎንና ኮይኖም ነቲ ስርዓት ዝኣልዩ ካልኦት ቃለሲ እውን ይሕወሱና ኮኑ ግን ኩናት ኣካል ናይቲ ኣጀንዳ ናይቲ ብኩናት ኣብ ስልጣን ክቕፅል ዝደሊ መርሕነት ኣብ 4 ኪሎ ከም ዘሎ እዮም ዝነብሩ ኣገይን ኩሉ ዝንሪዮ ዘለና ብተደጋጋሚ ናብ ሓደ ነገር እዩ ዘብርሃልካ ናይ ኩናት ፅዑቅ ፕሮፓጋንዳ መሪፁ ከም ዘሎ ትብልፅግና ብኩናት ጥራይ ክጉስጉስ ናብ ኩናት ጥራይ ክኸይድ ድሌት ከም ዘሎ ሓንቲ ስእሊ ብዛዕባ ናይ መንጆሪኖ ኮለል ደብልዋ ዘሎ በዓሉ ትብልፅግና ብሃገራዊ ቻነላት ናቱ ክነግረኩም እዚያ ረይዋ ብሔራዊ ህልውናና ኣብ መቃብር ጄኖሳይዳዊ ስርዓት ብልፅግና ይረጋገጽ ህልውና ህዝቢ ትግራይ ኣብ መቃብር ጸላእቱ ይረጋገጽ መሬት ሕድሪ ኣይትቁረሳን ስድሪ ዘለኣለማዊ ዝኽርን ክብርን ንስዋዕትና ይቐኒየለን ብሔራዊ ህልውናና ከምዛ ትሪእዋ ዘለኹም እያ እዛ ተዋስኦ እዚኣ ብስም ተቃውሞ ዶ ዲሞክራሲ ዶ ተባሂላ ዝተገበረ ተዋስኦ ብትራጀዲ ትውዳእ ንሪኣ ኣለና ንሓትሕድካ ነፍሲ ወከፍ ንሓትሕዶም እዮም ዝባልዑ ዘለዉ this is ብልፅግና ነዚኦም ኣሚኑ ናብ ኤርትራ እንተወሓደሲ ንመንሰይ ኤርትራ እዚኦም ሕፅበቶ ኣእምሮ ክገብሩለዮም ወይ እውን ኣብ ጎነይ ክኾኑለዮም ዝብሎ ዝነበረ እዩ ሎሚ ሕማቅ ዕድል ኣጋጢሞ እታ ተቃውሞ ትበሃል ብፍላይ እዚ ኣብ ኢትዮጵያ ገፁ ከይዱ ዝነበረ ደገለዶ ከምኡ የለን ድዋዕዋዕ ፅቡቅ ድማ ምክንያቱ እቲ ናብ ኢትዮጵያ ናብ ብልፅግና ዝፅጋዕ ተቃውሞ ከም ተቃውሞ እንተቆፂርካዮ ንሉላውነትና ዝግህስ ሓይሊ ምስኡ ዝፀምት ዘሎ እቲ ብዙሕ መንእሰይ ወይ እውን ደሓን ዝኾነ መንእሰይ ምስኦም ተተሓዊሱ ሓደገኛ እዩ እዚ ስለምንታይ ሓደገኛ ይገብሮ ምክንያቱ ንሉላውነት ናይ ሃገር ክደፍሩ ንዝኽእሉ ህዝቢ ከም ንቡር የላምዶም ስለ ዘሎ እዩ ብልፅግና ጥዑይ ፊሎዞፊ ወይ ጥዑይ ፖለቲካዊ ርዲት እንተዝነብሮ ነይሩ ኣሽሓት ህዝቢ ኤርትራ ተሰዲዱ መፂኡኒ ነይሩ ይብል ኣሎ ከም ክንዲ ተሰዲዱ ድመፀካ እንድሕር ኮይኑ እቲ ህዝቢ እንተወሓደሲ ሞቢላይዝ ክገብሮ ዘይትኽእል
سلمتاي حزب ኤርትራ أبي ኤርትራ ካልእ ኩናት ክኸፍት ድሌት የብሉ ፖለቲካ ናይ ኤርትራ ክቅየር ቁጠባ ኩነታት ናይ ኤርትራ ክቅየር ድሌት ክልዎ ይኽእል ይትመንሰይ ኩሉ ግዜ ኣለዎ that's why ድማ ዝወፅእ ዘሎ ግን ናብ ኤርትራ ብረት ሒዙ ተዋጊኡ ሓው ቀቲሉ ኣዩ ቀቲሉ ኣቡ ቀቲሉ ለውጥ ከምጽእ ሸውሃት የብሉ ፖለቲካ በኻለ መንገድ ክመጽእ ኦኬ ተደየለ ግን ብረት አልኢልካ ውግ ጌርካ ሓውኻ ቀቲልካ ኣብ ዝባን ሓውኻ ኮይንካ ተምጸለውቲ ኤርትራዊ ድግፎኒ ካብ ቀደም መለስ ህያደግ ተስፋ ቆሪጹ ካብቲ ኣሽሓት መንሰይ ብረት ሒዙ ዝነበረ እውን እኮ እዩ መንሰይ ኤርትራ ኣብ ኤርትራ ከይዱ ምስሓው ምሰዩ ምሰቡ ክዋጋ አይደለን ሰው አዘዝ ፈተና ድማ ከንጃ ኢትዮጵያ መስከረ ባገሩ ሽታማይ ኮይኑ ህልም ይዝብ ያቶም ካ ሎሚ ኣብ ናሕትዶም ክባልዑ ኣብ ጅባኹም ዘሎ ድሮን ኣውጽልና ድብሎም ዝነበረ መልኩም ኣብ ጅባኹም ዘሎ ድሮን ይልዎም በታ ድሮን ገይሩ ከቤላ ገይሩ በልዕዎም ሎሚ ከማኸ ዓይነት ፀይቃ ይራናን ይብልዎ ኣለዉ ነጌርና ነርና ብልሕ ስለ ዘለና ደይኮነስ ፍርዱ ስለ ዝነበረት ኩነታት ካብኡ ሰጌርና ሕጂ ኣንቲ ለንቀነ ዝሰማዕኳ ኣርእስቲ እስከኸርየኩም ኣርእስትና ብዙሕ ግዜ ኤርትራ ናይ ወፃኢ ዕዳ የብላን ይበሃል ስለዚ ንስኻ ከም ናይ ቁጠባ ምሁርን መምህርን መጠን ናይ ብሓቂ እዚ ዝበሃል ዘረባ ሓቂ ኣለዎ ድዩ ብሰነዳት ዝተጨበጠን ዝተረጋገፀን ድዩ ወይ ኤርትራ ናይ ቁጠባ ዕዳ ኣለዋ እንድሕር ኮይኑ ክንደይ ዝኣክል ዕዳ ኣለዋ ካብ መነመንከ እቲ ዕዳ ምንታይ መዓላዊ ዓለ ህዝቢ ከይፈልጦ ድዩ ንዝብል ኢና ክንዘራር እሞ እታ ቀዳመይቲ ሕቶ ንጅምር ኤርትራ ክንደይ ዝኣክል ዕዳ ኣለዋ ኣለዋ ዶ የብላ ግርም ኤርትራ ዕዳ ኣለዋን ፈረቓን 4 ነጥቢ እቲ ዕዳ ኣብ ክልተ እዩ ዝኽፈል ሳሙኤል ናይ ወፃኢ ዕዳ ኣሎ ናይ ውሽጢ ሃገር ዕዳ ኣሎ ክልቲኡ ህዝባዊ ዕዳ እዩ ማለት ዕዳ እዩ ናይቲ ሃገር እቲ ውሽጣዊ ዕዳ ካብ ይመፅእ እንተኢልካ ካብ ዝተፈላለዩ ምንጪ ዝመፅእ ግን ድሓን ኣብ ኤርትራ ውሑድ ምንጭታት ስለ ዘሎ እቲ ህዝቢ ኣብቲ ባንክ ንዳሕራይ ክኾነኒ ንገለ ክኾነኒ ኢሉ ዝቆፀቦ ገንዘብ እቲ መንግስቲ ነቲ ናቱ ዋኒናት ካብቲ ባንክ ይኹን ካብቲ ካልእ ናይ ፋይናንስ ምንጭታት ብኢዶ ዋኒኑ ይወስደሎ ማለት እዩ ስለዚ ካብኡ ይልቃሕ ማለት እዩ ካብኡ ልቃሕ እቲ ካልኣይ ግዳማዊ ልቃሕ እዩ እዚ ግዳማዊ ልቃሕ ድማ ካብ ናይ ወፃኢ ባንክታት ካብ ናይ ምዕባለ ትካላት ከም በዓል ወርልድ ባንክ ከም በዓል IMF ከም በዓል ኣፍሪካን ዲቨሎፕመንት ባንክ እቲ ሳልሳይ ድማ ባይላተራል ዝበሃል ካብ ሃገራት ንኣብነት ዩሮ እዚ ዩሮፒያን ዩኒየን ወይ ከዓ ናይ ኣውሮጳ ዋላ ልቃሓት ክህሉ ይኽእል እዩ እሱ እውን ከም ምንጪ ጌርና ክንወስዶ ንኽእል እቲ ካልእ ዕዳ ድማ ወይ ደኣ ኣብ ኤርትራ እዚ ናይ ፋይናንስን ሕጂ ፕሮፌሰር መንግስቲ ኣብዩ ዝምልስ ዘሎ ብዛዕባ ዕዳ ናይ ኤርትራ ሓደ ካብቲ ብዙሕ ግዜ ኣብ ሶሻል ሚድያ ብዛዕባ ኤርትራ ዝዝረብ ነገር እዩ I'm going to give you one information ኣብዚኣ እንታይ ክበኩም ደልየ ኣለኹ መሲልኩም መጀመርያ ነዚ ሓበሬታ እዚ ኣብ ብዙሕ ቦታታት ቸገረየ ዘለኹ ዕዳ ክበሃል ከሎ ዕዳ ስምዕ ክጠብር ከላ ሕማቅ ኮይኑ ክስማዓካ የብሉን good debt and bad debt ይብልዎ ሕማቅ ዕዳን ፅቡቅ ዕዳን ኣሎ ፅቡቅ ዕዳ ዝበሃል ነቲ ዕዳ ወሲድካ ንሓደ ፕሮዳክቲቭ ኣሰት ወይ ንሓደ ዲጋ ዲኻ ክስርሐሉ ንሓደ ፕሮጀክት ዲኻ ገለ ክሰርሐሉ ከለካ ፅቡቅ እዩ ምክንያቱ ዕዳ ኣገዳሲ ኣብ ሃገር ወላ እውን ኣብ ኮርፖሬሽንስ ዕዳ ለቨሬጅ እውን ክበካ ይኽእል ነቲ ኩሉ ዲጋ ንክትሰርሕ ዘድልየካ ገንዘብ ክሳብ ትረክብ ካብ ትስበ ግዜ ቆጢብካ ተለቂዕካ ቀልጢፉ ግን ወፃኢ ኣታዊ ከምፃልካ ዝኽእል ንኣብነት ዕደና ናይ ወርቂ ተዓዲኻ ወርቂ ውፅኢኻ ሸጥካ ክትከፍሎ ስለ ትኽእል ንዑ ገዲፍና ኤርትራ ዕዳ ኣለዋ ድዩ ኣብ ጀመናይ AI ከድር AI እቲ ዝበለፀ መልሲ ክበካ ዝኽእል እንዲ ዝበሃል ኣብ ሰለስተ AI ቸገረዮ ኤርትራ ክልተ ዓይነት ዕዳ እዩ ዘሎ ሓቁ ነይሩ ፕሮፌሰር መንግስታብ external and internal debt ይበሃል external debt ቀንዲ ኣገዳሲ እዩ ሃገር ዕዳ ኣለዋ ናይ ውሽጣዊ ዕዳን ናይ ደገ ዕዳን ናይ ውሽጣዊ ዕዳ ኣገዳስነት ክህልዎ ክእል እቲ ቀዳማይ ኣገዳስን ቀታልን ናይ ደገ ዕዳ እዩ ናይ ደገ ዕዳ እዚኣ ሓዝዋ ብዶላር ስለ ዝኾነ ትኸፍሎ ኢንተረስት ሬት ይኹን ብዶላር ስለ ትኸፍሎ ኣዝዩ ከቢድ እዩ ስለዚ ኤርትራ መጀመርያ እታ ዕዳ ኣለዋ ኢሎም ክዛረቡ ከለዉ ዝጥቀሙላ ገይም ክነሰበለላ መጀመርያ ናይ ደገ ዕዳ ኢኻ ትርኢ ኤርትራ ክንደይ ናይ ደገ ዕዳ ኣለዋ ኣብ 2026 ኣብዛ ሕጂ ዘለናዮ ኤርትራ's external debt is estimated to hover around
725 million to 770 million بدولار مالتي كاب 715 حساب 770 مليون أبيلو يبتصح እዚ ድማ ዕዳ ንበይኑ ትቁፅሩ ክትሪኦ ከለካ ኖርማል እዩ ከምዚ ከጋጌካ ይኽእል እዩ ኩሉ ግዜ ንዕዳ ብምንታይ ከትሪዮ ዴት ጂዲፒ ሬሽዮ ዝብልዎ ኣለዉ እቲ ዕዳኻ ደረጃ ዕዳኻ ምስ ቁጠባኻ ብምውድዳር ኢኻ ትሪኦ ስለዚ እቲ ዕዳ ከምዚ ክኸውን ከሎ ኣብ ትሕቲኡ እንታይ ይብለኩም ኣሎ ኤክስተርናል ዴት ቱ ጂዲፒ ሬሽዮ ሂስቶሪካሊ averaging near ከባቢ 36% ማለት እዩ ስለዚ ናይ ደገ ዕዳ ብመንፅር ቁጠባ ናይ ኤርትራ ክትሪኦ ከለካ ከባቢ 36% ናይ ጂዲፒ ዓብ ነገር ኣይኮነን እዚ ክትቋፀሮ ትኽእል ዓይነት ዴት እዩ ንኣብነት ክበኩም እየ ስለምንታይ ትመልሲ ኤርትራ ካብ መን እያ ክትልቃሕ ዘላ ዝብል እውን ሓበሬታ ክበኩም ክፍትን እየ ምክንያቱ IMF ወርልድ ባንክ የብልፀን እዩ but that I don't think that's a true statement ትክክለኛ ስቴትመንት አይመስለንም so ካልኣይ እንታይ ቸክ ገይረ መስለኩም ሳትኩም ኬትኩም በዓልኩም ቸክ ክትገብሮ ምስቲ እቲ ፕሮምፕት ኣነ ተጠቂመሉ ዘለኹ ዝበኩም ዘለኹ external debt in 2026 and who are the main providers many of them ዕዳ ንኤርትራ ዝሃብዋ ነቲ ናይ ደገ ዕዳ ማለት እዩ so ቀንዲ ካብኣቶም ዝበሃል multilateral creditors እጅቲ ዘረባ ይብለሎ dropping to Eritrea's external debt is projected to reach approximately blah blah by 2026 dropping to about 24.6 of GDP ኣብ 2026 ዕዳ ናይ ኤርትራ ናብ 24.6% ናይ ቁጠባና ወሪዱ ከም ዘሎ ይነግረኩም ኣሎ okay ካብኡ over 80% of this external stock is comprised of multilateral loans while bilateral okay ክልተ ዓይነት እዮም multilateral ዝበሃሉ ለው ከምዚ ዓለም ለኻዊ ትካላት ከምኡ ድማ ሃገራት ማለት እዩ multilateral creditors ይብለኩም ኣሎ ተመለካሕቲ ማለት እዩ account for 80% of Eritrea's total external debt ማለት እዩ driven by disbursements from institutions like regional development banks and the Africa Export Import Bank Afri-Exim Bank ዝበሃል ማለት እዩ ስለዚ ኤርትራ ካብ ወርልድ ባንክ ይኹን ካብ IMF ብዙ ዕዳ የብላን ክበሃል ከሎ ሓቅነት ኣለዎ because I don't see any source ኤርትራ ካብ IMF ወይ ካብ ወርልድ ባንክ ዕዳ ከም ዘለዋ እዚኦም ካብ IMF ሓደ ካብቲ ኣብ ኣፍሪካ ኣዝዩ ሓደገኛ ኢንስቲትዩሽን ንሃገራት ኣፍሪካ ንምንብርካኽ ምዕራባዊ ዓለም ዝጥቀመሉ ምዃኑ ክንደ ቪድዮታት ይበኩም እየ ብጭብጢ ዝተሰነ ካብ CIA ዝመፀ ኣብቲ ባንክታት ዝሰርሑ ዝነበሩ ዝገብርዎ ዝነበሩ እዚ ኤርትራ ካብዚኣቶም የብላን እቲ ሓደ ካብዚ እዚ Afro Exim Bank ዝብልዎ African Export Import Bank ዝበሃል እዚ ድማ ናይ ቢሻ ፕሮጀክት ክግበር ከሎ ድዩ ናይዘን ናይ ዕደና ፕሮጀክትታት ክግበር ከሎ ዕዳ ዝሃበ እዩ ወላ እውን ኣብዚ ናይ ኮላል እውን ዕዳ ሂቡ ነይሩ ኣለቂሕዋ ነይሩ ስለዚ ካብቶም ቨሪ ኣግሬሲቭ ዝኾኑ ኢንስቲትዩሽንስ ኣይኮነን ብሓፈሻ ግን ኤርትራ ክትቆፃፀሮ ትኽእል ደረጃ ዕዳ እዩ ዘለዋ ብፍላይ ድማ 24% ናይ ጂዲፒ ንብሎ ዘለና ናይ ኤርትራ ጂዲፒ ክንደይ ስለ ዝኾነ እዩ ኣብዚ ሕጂ ናይ ኩሉ ግዜ ሪኢቶና ክንህብ ከለና እውን ቁርብ ትለይ ሓሳብ ዘለዎ ሶ ኤርትራስ ቶታል ዴት ጂዲፒ እውን ሓቲትያ ነይረ ድሓን ኣብዚኣ ስለዘይብለይ ኣብ እንታይ ክውስኸልኩም እየ መሲልኩም ያ ቶታል ዴት ጠቕላላ እቲ ዕዳ ንሱ ዝብሎ ዝነበረ ካብዚ ተበጊሱ ዝብሎ ነይሩ እቲ ዝዓበየ ክፋል ናይቲ ውሽጣዊ ዕዳ እዩ ውሽጣዊ ዕዳ ግን እቲ ሃገር ኣድረስ ክትገብሮ ወይ እውን ክትምክቶ ውሕድ ዝበለ ከቢድ ዝኾነ ፃዕሪ ወይ ፀቕጣ ይፈጠረላን ነቲ ሃገር ክብለኩም ኢለ ጂዲፒ ናይ ኤርትራ ኣብዚ እዋን እዚ ከባቢ 2 ቢልዮን ኣቢሉ 2.1 ቢልዮን ይብሎ ኣሎ ሶ ሲምፕሊ ኤርትራ እንታይ ክትገብር ምኻለት ባህላ ያነ ጂዲፒ ናትካ ክትዕቢ ተኽኢልካ እቲ ዕዳ ናትካ መሊሱ ሚኒማም ክኸውን ይኽእል እዩ ኣዝዩ ክንእስ ክእል እዩ እቲ ሬሽዮ ዴት ጂዲፒ ሬሽዮ እዩ ዝብለኩም ዘሎ ብኸመይ ከኤርትራ ቁጠባ ናታ ክትዕቢ ትኽእል ዕዳ ከይወሰደት ትሕሪልኩም this is what ንጎም ምሸትን ኣነ ዝዛረቦ ዲያስፖራ ናይ ዲያስፖራ ካፒታል ኤርትራ ቁጠባዊ ክፍተት ጌራ ኤርትራዊ ደገ ዘሎ ካፒታል ናቱ ኢትዩ ኢንቨስት ክገብር ተጀሚሩ ኤርትራ ብዘይ ተወሳኺ ዕዳ ኣብ ቁጠባዊ ዕቤት ከተመዝግብ ትኽእል እያ ቁጠባ ናይ ኤርትራ ተዓብዩ ድማ ዕዳ ናታ ብፍላይ ኤክስተርናል ዕዳ ዝበሃል ብመንፅር ናይ ጂዲፒ ናታ ጠቕላላ ታሕቲ ክወርድ ይኽእል እዩ ስለዚ ኤርትራ ብዕዳ ዘይተበልዐት ሃገር እያ ክበሃል ከሎ ሓቅነት ኣለዎ እዩ ውሽጣዊ ዕዳ ህዝቢ ነቲ ሃገር ዘለቅሖ ትካላት ናይቲ ሃገር ነቲ ሃገር ዘለቅሖ ስለ ዝኾነ ቀሊል እዩ ክትፈትሖ እቲ ሃገር ክትፈትሖ ትኽእል እያ ብሰንኪ ውሽጣዊ ዕዳ ዝፈርስ መንግስቲ እውን የለን ናይ ደገ ዕዳ ግን ዶላር እዩ
زي زركابو حبتها شئتك يخاقت كفلة زلكات ولد ناتو بفلاي لما حمق زخونه ولد زلو إدان تغين that's why كينيا بنايد قاعدة كل زي مسج عن لغة إثيوبيا يقوم مشيتن يورو بوند رجلو دنابله زلمنكم لما بتنا G20 زبال تقوم أقبروا له حق زوا متنفس قبروا له 5 قبروا لنا تبعله هير كات قبروا لنا تبعله زلمن نايد قاعدة بدولار سلو تخفلو تولد ناتو أزيها صاي ناي وش تعود عقد بعالخا بنقفاون سلو تخفلو نتولد اللي لك تقو عصر سلازي هيرترا بعدا استبقت هاجر يحكوا لكم كله جيجا حبريتاي هيرترا كتقو عصر تخل درجة عدا يزلوها بغلي لدما كابت زلوا زبحال زلو كنتات ونخطوت كمون وايت إليفنت بروجكت سوني بلان هيرترا وايت نابنت ستاديوم تسرح مت ستاديوم معت مليونات أوسخة سرح كايو دي سرح تقينو تقبر الكايو أتاو زي بلو بروجكتيف هيرترا تلك حز قبرو تزبحال ناي بشا بروجكتيف ناي كلال بروجكتيف ناي زي الداناتات قبر زلي تعداناتات قندق شيء سلازم مليس كذب عدوك خافل خلي بزمل كان ريقل لنا البروفيسور منقص عبد قامي لو يقول لكم كون نتزب له زول حبريتا فاكتس توسخنا له زياده ترجم يهلو نزانا نزب له زول زق قوم ጭብጡ ዘሎ መረዳታ ዘሎ እንተሎ ድማ we are welcome to debate بحفشا نزي ጉዳይ እዚ ብንጽጻር ንጹር ዝኾነ ሓበሬታ መሃብን ምስትኽኻልን ድማ ኣካልና ኤርትራውያን እዩ ኢለ ዝኣምን ኤርትራ ድማ ዲያስፖራ ኢንቨስት ንኽገብር ተዓዲማ ቁጠባናታ ክዓቢ ይኽእል ትዕዳናታት ፐርሰንቴጅ ናይ ትዕዳ ድማ መሊሱ ድዋዕ ክብል ይኽእል ኣይ ሆፕ ነዚኣ ድማ ክገብርዋ ነፍሲ ወከፍና ንምነዮን ኩሉ ግዜ ዝጉዝግሰሉ ኣብዚ ዲያስፖራ ናብ ዓዲ ኢንቨስት ክገብረሉ ዝኽእል መንገዲ ንምፍጣር ክንጓየ ኣለና ዝብል ናትኩም ሪቶ ናትኩም ሓሳብ ብርግጽ ክጽበ ላይክ ምግባር ኣይተቋርጹ thank you very much أو فتح سويلي يكل